ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ንሎሚ እውን ከም ወትሩ ዝተፈላለየ ሕቶታት ቀሪብናልኩም ኣለና ምስ ሽልማቱ። ቁፅሪ ቴሌፎንና 12 24 74 እዩ። ቴሌፎን ብምድዋል ካብ ቀዳማይ ክሳብ ሳልሳይ ደረጃ ንዘሎ ሕቶታት መሊስኩም ሽልማት ክትረኽቡ ትኽእሉ ኢኹም። ቁፅሪ ቴሌፎንና 12 24 74 እዩ። ኣብ መስመር ሰብ ኣለና መስለኒ። ሄሎ፣ ሄሎ፣ ሄሎ። ሓራይ ዝኸበርኩም ተኸታተልቲ፣ ክሳብ ቴሌፎን እትድውሉ ሓፃር መሰጋገሪት ጌርና ክንምለስ ኢና። እዚ መደብ መልሲ ኣብ መስመር እዩ። ቁፅሪ ቴሌፎንና 12 24 74 እዩ። ምሳና ፅንሑ። ምስ መደብ መልሲ ኣብ መስመር ኣለኹም። ቁፅሪ ቴሌፎንና 12 24 74 እዩ። ሰብ ኣለና። ሄሎ። ሄሎ። ሰላም። ከመይ ኢልካ? ከመይ ኢልካ? እግዚኣብሔር ይመስገን። መን ክብል? ያዕቆብ። ያዕቆብ። ያዕቆብ ካበይ? ካብ ዓሰብ። ካብ ዓሰብ። ከመይ ጥዕና? ሰላም፣ ሰላም ዘሎ። እዛ ፀወታ ትፈልጣ ኢኻ? ዋ፣ ዋ። ሓራይ፣ ካብ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ምረፅ። ቁፅሪ 4። ቁፅሪ 4። ኣዎ። ሓራይ፣ ትምልሳ ተስፋ ገብር። እዚኣ ሕቶ እዚኣ ተዳ መሊስካያ ናይ 110 ካርድ ሞባይል ሽልማት ክህልወካ እዩ ማለት እዩ። ናብታ ሕቶ ክንሰግር ኢና። ኦኬ። ዑፍ ክንሳ ምስ መጥበውቲ እትምደብ ኣዎ። እንታይ እያ? ሰገን። ተጥቦንያ ኖ ሰገን? ኣቤት? ተጥብያ ሰገን? ተጥቡር እያ ትብል ኣለኻ። ኣብቲ ከባቢኻ ስለ ዘላ ዲኻ እታ ሰገን? ኣነ ተጥቡ እዚኣ ይመስለኒ። እሞ ተጥቡ ተኾይና እንታይ እያ? ዑፍ እያ ግን። ተጥቡ ተኾይና መንካ። መንካ፣ ልክዕ። ትጋገያ ኢልና ሳይ ሓሰብናን እዚኣ። ኦ፣ ኖ፣ ኖ፣ ዘይተጥቡ ዝበልካ መስለኒ። ጽቡቕ። ስለዚ ያዕቆብ፣ ያዕቆብ መን ኢኻ እሞ? ያዕቆብ ኣብርሃም። ኣብርሃም። ኣዎ። ናይ 110 ካርድ ኣላትካ። ኣዎ። እንተ ደኣ ንቐጽል ዶ ትብል ወይስ ንጽናሕ? ይኣኽለና። ንቐጽል፣ ንቐጽል። ንቐጽል ክንከይድ ኢና። ኣብ ካልኣይ ደረጃ እንተ ደኣ ተዓዊትካ 220 ሽልማት ክህልወካ እዩ። ምስቲ ናይ 110 ተደሚሩ 330 ክኸውን እዩ ማለት እዩ። ኣራይ። ኣቐሪብና ዶ? ኣዎ። ኣራይ፣ ቁጽሪ ክንደይ? ቁጽሪ 6። 6። ምስታ እዚኣ ዝተፈሊጣ ኣሎ፣ እዛ ሕቶ ተውፅእ ኮምፒውተር እውን። ኣቤት? ንዓኻ ዝኸውን ሕቶ ቀሪባትልካ ኣላ። ጽቡቕ፣ ጽቡቕ። ክንሪኣ ዶ እታ ሕቶ እሞ? ኣራይ፣ ኣራይ። ኣራይ፣ ንርኣያ። ሰገን እትርከበሉ ዞባታት ሃገርና ስመ እያ ትብል። ሰገን ኢልካ መሊስካ ጸኒሕካ። ስለዚ ኣበይ ኣበይ ዞባታት ናይ ሃገርና ትርከብ ሰገን? ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን። ጽቡቕ። እሞ፣ ምናልባት ተራ ልክዕ ኣኽለካ ወይስ ትውስኽ ኢኻ? ኣብ ክልቲኤን ጥራሕ እያ ትርከብ? ገለ ርግጸኛ ኮይንካ ክትምልሳ ክትክእል ኣለካ እዚኣ። እንተ ደኣ ክልቲኤን ኮይነን ብኣ ክሕዘልካ፣ እንተ ደኣ ክውስኸላ ኢልካ ኸኣ ክትውስኸላ፣ ተደይኮነ በዚኣ መልሲ እዚኣ ክሕዛ፣ ምልእቲ መልሲ ኸኣ ክትኮን ስለ ዘለዋ። ሓንቲ ዕድል ክበካ እየ። በዓል ሕዚ ደድሓን። ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ጥራይ እያ ትርከብ ሰገን። ኣዎ። እንተ ደኣ ሙሉእ መልሲ ዘይረኸብካ ግን ክትስእና ኢኻ እታ 110። ፈሊጥካ ኢኻ ሓቀይ? ክውስኸለና ኣለኹ ማለት እዩ? እ? ክውስኸለና ኣለኒ ማለት እዩ? ናትካ ምርጫ እዩ። እንተ ደኣ ክትውስኽ ደሊኻ፣ እንተ ደኣ ኣሎ ኮይኑ፣ ኣበይ ኣበይ ትርከብ እየ እታ ሕቶ ቀሪበልካ ዘለኹ ኣነ። ሙሉእ መልሲ ተደይሂብካኒ ግን፣ እታ ሽልማት ክትወስድ ኣይትኽእልን ኢኻ። እሞ ጋሽ ባርካ ድማ ተወሲኸላ ኣለኹ። ጋሽ ባርካ? ብኣ ሕዛ? እዋ፣ ብኣ ሕዛ፣ ብኣ ሕዛ። እንተ ደኣ ሙሉእ መልሲ ዘይሃብካያ ግን ክትስእና ኢኻ ማለት እዩ። በቃ፣ ኣራይ። ንሰለስቲኤን? እዋ። ሓራይ ክንርኣያ ኢና እታ መልሲ። ቅኑዕ መልሲ። ኦኬ፣ ሓራይ። ስለዚ 330 ኮይኑልካ ኣሎ። ንቐጽል ንጽናሕ። በቃ፣ ዝኣኽለና ሕጂ። ኣኽለና። ምስ ሰገን ተኣሳሰረ ገለ ሕቶ ተራኸብካ? እዋ። ኣይከውንን። ዝኣኽለና ምስ ጥዕና ደሓን። ምስ ጥዕና ኣክል እዩ። እዋ። ሓራይ ያዕቆብ ኣብርሃም ካብ ዓሰብ 330 ሽልማት ኣለካ። ነመስግነካ፣ የቐንየልና። ካልእ ቴሌፎን ኣለና። ሄሎ። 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 ሰላም፣ መልሲ ኣብ መስመር ደዊልካ ኣለኻ? ከመይ ውዒልካ ያዕቆብ? መን ክብል? ኣሚር ካብ ዓሰብ። ኣሚር ካብ ዓሰብ? እዎ። ናይ ዓሰብ ኢኹም ሎማዓንቲ። ኣሚር መን? ናይ ዓሰብ ኢኹም። ናምበር ኣሚር፣ ቁጽሪ ኣሚር መን? 10 ግበረለይ። ስም ኣቦኻ ንገረና ኣሚር። ኣሚር ማሕሙድ። ማሕሙድ። ከመይ ኣሎ ዓሰብ? ጽቡቕ ደሓን፣ ሃሩር ገዲፍካ። ንዓና ሃሩር ስቦቲ። እዋ፣ ቦቲ። ቁጽሪ ክንደይ? ቁጽሪ 10 ግበረለይ። 10። እዚኣ ምስ ናይ ጥዕና ተኣሳሰረት እያ ኣሚር በጺሓትካ ዘላ። ነታ ሕቶ ብሓባር ከነንብባ። ኤድስ ንዝብል ኣሕጽሮተ ቃላት ብእንግሊዝኛ እንድዩ? ኤድስ ዘርዝሮ። A እንታይ እዩ? I እንታይ እዩ? D እንታይ እዩ? S እንታይ እዩ? ኣኳይረድ። ሓደ። ኢሙነ። እ? ኢሙነ ደፊሸንሲ። ኢሙና። ኢሙነ ደፊሸንሲ ሲንድሮም። እስኪ ድገማ ጽቡቅ ጌርካ። ኣኳየርድ ኢሙኒ ደፊሸንሲ ሲንድሮም። ዳርጋ እሱ እዋ። እ? እንታይ ፍልልይ ደሓን እዛ ድበልካያ፣ 90 ሚእታዊት እንድያ ዘላ? 100 ክንሓስባ ተኾይንና ሓንቲ ንእሽተይ ከልግበልካ እየ ምሳኣ። ኤችኣይቪን ኤድስ እንታይ ፍልልዩ? ኤችኣይቪን ኤድስ እንታይ ፍልልዩ? አዎ። ኤችኣይቪ እቲ ቫይረስ እዩ። ጽቡቅ። ኤድስ ግን እቲ ሕማም እዩ። ልክዕ በል፣ እቲኣ ሙና ገለ ድበልካያ ምሳኣ ክንወስዳ ኢና ምስ ኢሚዩን። ኢሙና ክብል። ኣራይ፣ ክንሪኣ ኢና በል። እሺ፣ ኣራ። ኣኳየርድ ኢሚዩን ደፊሸንሲ ሲንድሮም። ከም ሙሉእ መልሲ ክንሓስባ ኢና ኣሚር። እሺ፣ ቴንክ ዩ፣ ቴንክ ዩ። 110። ሓራይ፣ ናብታ ካልኣይቲ ክንሰግር ዶ ወይስ? እዎ፣ ንቐጽል። ንቐጽል። ቁጽሪ ክንደይ? ሕጂ ከማን ቁጽሪ 10። 10 ሕጂ እውን። ምስ ጥዕና ተኣሳሰረት ክትከውን እውን ትኽእል እያ እዚኣ። እዚኣ ኸዓ ምስ ጥዕና፣ ጽቡቕ፣ እንድያሞ ሕራይ። ሓራይ፣ ምርጫ እንድያ? እዎ። ሓንቲ ዕድል እያ ዘላትካ ማለት እዩ፣ ምርጫ ስለ ዝኾነ። እሺ፣ ሓራይ፣ እሺ። ከነንብባ ኢና ብሓባር። እሺ። ካብዞም ዝስዕቡ ብሰንኪ ሕጽረት ቫይታሚን ኢ ዝስዕቡ ጥዕናዊ ጸገማት ኣየናይ እዩ? ሀ መኻንነት፣ ለ ጋህሚ፣ ሐ ዋሕዲ ደም፣ መ ዓጸቦ። ደፊሸንሲ ቫይታሚን ኢ? ቫይታሚን ኢ፣ እወ። ንሓስበላ። ጽቡቕ። ደፊሸንሲ ቫይታሚን ኢ እንዲሃ ኢልካ፣ ደፊሸንሲ ቫይታሚን ኢ። እወ፣ እንታይ ጸገም? ቾይስ ንገረኒ። ሀ መኻንነት። መኻንነት። እወ። ምምካን ማለት ፈሊጥካ ኣለኻ ምስ? እወ፣ ምምካን፣ እወ። ለ ጋህሚ። ጋህሚ። ጋህሚ ማለት ከዓኒ ዑረት ማለት እዩ። ዑረት፣ እወ። ሐ ዋሕዲ ደም። ዋሕዲ ደም። እወ፣ ዋሕዲ ደም ከዓ። እወ፣ እወ፣ ተረዲኡኒ ኣሎ። መ ከዓ ዓጸቦ። ዓጸቦ። ዓጸቦ እንታይ? ሓንቲ ዕድል እያ። ሓንቲ ዕድል እያ፣ እወ። መኻን፣ ጋህሚ፣ ዋሕዲ ደም፣ ዓጸቦ። ዓጸቦ ኢልካኒ። ደፊሸንሲ ቫይታሚን ኢ። ዋ። እቲኣ መኻንነት ኢልካ ዘላ ምምካን ማለት እዩ፣ ምሾ? እወ፣ እወ፣ ምምካን ማለት እዩ። ሕጂ ደፊሸንሲ ናይ ቫይታሚን ኤ ሲ ካብዚኦም ኣርባዕቲኦም ሓደ ማለት እዩ። ቫይታሚን ኤ እንተ ደኣ ዘይወሰደ ሓደ ሰብ እንታይ ሳዕቤን ከጋጥሞ ይኽእል? ኢ እንዲ፣ ኤ ዲ ኢ? ኢ። ኢ፣ ኢ፣ ቫይታሚን ኢ እንተ ደኣ ዘይወሰደ፣ እወ። እንታይ ጸገም ከጋጥሞ ይኽእል? ተኽእሎ እዩ። ንዓባ? እወ፣ ይሰማዓካ፣ በቃ፣ ጣሽሙ። ናይ ናይ ምርኣይ ጸገም ጋህሚ ማለት እዩ። ጋህሚ። ጋህሚ፣ እወ። ገሚትካ ኢኻ መሊስካ? ሓቀይ? ኖ፣ እወ፣ እንታይ ደኣ? ኣለዉ ድዮም ክኢላታት ኣብ ጥቓኻ ወይ? እወ። ኣለዉ። እሞ እስኪ ክንሪኣ ኢና እታ መልሲ። ክንሪኣ ኢና እታ መልሲ። ንርኣያ። መኻንነት እያ። መኻንነት፣ እወ። ኣሜን። ምስናይ ይቕሬቱ። ካልእ ግዜ ትዕወት ተስፋ ንገብር። ሓደ ካልእ ሰብ እውን ኣለና። ሄሎ፣ ሄሎ፣ ሄሎ። ሄሎ፣ ሄሎ፣ ደሓን። ሰላም፣ ከመይ ውዒልካ? ደሓን ዶ ውዒልኩም? ይመስገን። መልሲ ኣብ መስመር ደዊልካ ኣለኻ፣ መን ክብል? ኢብራሂም። ኢብራሂም ካበይ? ካብ ጊንዳዕ። ኢብራሂም ካብ ጊንዳዕ። ኢብራሂም መን? ኢብራሂም ሳልሕ። ኢብራሂም ሳልሕ። ከመይ ጊንዳዕ? ደሓን እዩ፣ ጽቡቕ ኣሎ። ደሓን ድዩ ዘሎ? እወ፣ የለ። እዛ ጸወታ ትፈልጣ ኢኻ? እወ፣ ፈልጣ እየ። ተሳቲፍካያ ትፈልጥ ዲኻ? ኖ፣ ኖ፣ መጀመርያ። መጀመርታኻ እዩ ሎሚ? ስለዚ እታ ካብ ቁጽሪ 1 ክሳብ 10 ቁጽሪ ምረጽ። ቁጽሪ 6 እባ ገሩ። ቁጽሪ 6። በል ብሓባር ከነንብባ። ዓባይ ዓባይቶን ማእከለይቶን ኣጻብዕትና ተጠቒምና እንገብሮ ምዕቃን ቁመት እንታይ ይበሃል? ተረዲኣትካ ኣላ እታ ሕቶ? እስከ ድገመለይ። ዓባይ ዓባይቶን ማእከለይቶን ኣጻብዕትና ተጠቒምና፣ ከምዚ ማለት እዩ፣ እንተ ደኣ ስክሪን ትርእየኒ ኣለኻ ኮይንካ፣ ምናልባት ስቱድዮ ተእትዮምና ማለት እዩ ንዓና። ሰድሪ፣ ሰድሪ ስቱድዮ ዶ? ተዳውፅኦሞ ነዚ ጽሑፍሲ ጽቡቕ ነይሩ፣ ምርኣይ ምተራኣና ነይርና። ሰምዐና። ሰድሪ ዶ ኸውን? ስድሪ፣ ልክዕ። ልክዕ ኣለኻ። ስድሪ፣ እታ መልሲ ክንሪኣ ኢና። 110 ሽልማት ረኺብካ ኣለኻ፣ ኢብራሂም። ንቐጽል ወይስ? እወ፣ ንቐጽል። ንቐጽል፣ ጽቡቕ። ካብ ካልኣይ ደረጃ? ብዘይካ ቁጽሪ 6ን 10ን። ቁጽሪ 3 እባ። 3 ክንከይድ ኢና። እዚኣ ምስ ጥዕና ምትእስሳር ኣለዋ። ኣራይ። ተስፋ ገብር ትዕወት። እታ ሕቶ ክንሪኣ ኢና ብሓባር። ኣራይ። ካብዞም ዝስዕቡ መኣዛታት ምግቢ ኣብ ኣካላትና ዘይኽዘን ኣየናይ እዩ? መኣዛታት ምግቢ ክህበካ እየ ኣነ፣ ደሓን እታ ምርጫ ኣብዚ የላን። ምርጫ ክህበካ እየ ኣነ። ቫይታሚንስ ኣለዉ፣ ፕሮቲንስ ኣለዉ፣ ኣራይ። ካርቦሃይድሬትስ ኣለዉ፣ ኣራይ። ፋትስ፣ ስብሒ። ካብዚኦም ሲ ኣብ ኣካላትና ዘይኽዘን ማለት ሰብነትና እቲ ዘድልዮ ውስድ ኣቢሉ ነቲ ዝተረፈ ከዓ ቀልጢፉ ቪታሚን ይጉሕፎ ማለት እዩ። እተን ምረጥ እተን ምርጫ ክበካ ቫይታሚን፣ ፕሮቲን፣ ካርቦሃይድሬት፣ ስብሒ ወይ ፋት። ሓንቲ ዕድል እያ ኢብራሂም። ኣራይ። ምረጥ ካርቦሃይድሬት፣ ካርቦሃይድሬት፣ ቪታሚን፣ ቫይታሚን፣ ቫይታሚን፣ ፋት፣ ፕሮቲን፣ ፋትስ፣ ካርቦሃይድሬት። ካርቦሃይድሬት ዶ ትኸውን? ካርቦሃይድሬት ዶ ኸውን? እሞ ክንሪኣ ዶ? ክንሪኣ ኢና እታ መልሲ ብሓባር። ቫይታሚን እዩ። ኢብራሂም፣ ምስናይ ይቕሬቱ። ካልእ ግዜ ትዕወት ተስፋ ንገብር። ኣረ፣ ሕጂ እውን ቴሌፎን ኣለና። ሄሎ። ሄሎ። ሰላም። መልሲ ኣብ መስመር። መርሓባ ፒተር። ከመይ ቀኒኻ? ይመስገን። ሜሮን ካብ ከረን። መን ካብ ከረን? ሜሮን። ሜሮን ካብ ከረን። ሜሮን፣ ከመይ ጥዕና? ደሓን፣ ኣምላኽ ይመስገን ፒተር። ጽቡቕ፣ ጽቡቕ። እሞ እዛ ሕቶ ትምልሳ ተስፋ ገብር። እዛ ጸወታ ትፈልጣ ኢኻ፣ ሓቀይ? ይፈልጣ እየ። ደው ኢልካ ትፈልጥ ዲኻ? ኣይ፣ ደዊለስ ኣይፈልጥን እየ። ሎማዓንቲ እያ መስመር ሰሪሓትለይ። ጽቡቕ። ትዕወት ተስፋ ንገብር በል። ስለዚ ብዘይካ ቁጽሪ 4ን 6ን 10ን ሓንቲ ቁጽሪ ክትመርጽ ኢኻ ኣብ ቀዳማይ ደረጃ። እሺ፣ ሓራይ። 8። 8። ኣዎ። ሸሞንተ። እሞ እዛ ሕቶ እዚኣ ተማሃራይ ዲኻ? ኣይ፣ ኣይኮንኩን ተማሃራይ። ኣይኮንካን። ኣዎ። ተማሃራይ ግን ነርካ ኢኻ ሓደ እዋን፣ ሓቀይ? ኣዎ፣ ምንባር ዳ ነይረ። ተማሂርናዮ ኢና፣ እዛ ሕቶ እዚኣስ ብዙሕ ግዜ ተደጋጊማ ተማሂርናዮ ስለ ዝኾንና፣ እሺ፣ ከም ትምልሳ ርግጸኛ እየ። ዝበዝሐ ኣብ ንዝኾነ ነገር ማለት እዩ፣ መብዝሕትኡ ግዜ እቲ ማይ ብዙሕ ቦታ እዩ ድሕዝ ኣብ ፍጥረታት ናይ ዓለም እንተ ደኣ ርኢኻዮ። ዓለም ብዓባያ እውን ዝበዝሐ ክፋላ ማይ እዩ፣ ሓቀይ? ኣዎ። ክንደይ ሚእታዊት እዩ ዝኾን ናይ ዓለም? ንሳ ኣይኮነትን እታ ሕቶ፣ ግን ናይ ዓለም ክንደይ ሚእታዊት እዩ ማይ? 70። 70 ሚእታዊት ከባቢ እዩ። ኣዎ። ናይ ኣብ ኣትክልቲ ተኸይድና፣ ኣብ ሰብ ተኸይድና ገለ እውን ማይ ዓብላሊ ቦታ እዩ ዝሕዝ። እዛ ሕቶ እዚኣ ምስ ከምኡ ምትእስሳር ኣለዋ። ሓንጎልካ ቀሪብካ እየ ንክትጸንሕ ኢለ። እሺ፣ ኧረ። ኣራይ ናብታ ሕቶ ክንከይድ ኢና። ኧረ። ማይ ካብ ጠቕላላ ክብደት ኣካላት ወዲ ሰብ ክንደይ ሚእታዊት የቕውም እያ እታ ሕቶ? ካብ ናይ ወዲ ሰብ ማለት ድዩ? እወ። 70 ሚእታዊት። 70 ሚእታዊት። እወ። ለክዕ። ኣብ ክንደይ ክፍሊ ኢኻ ተማሂርካ? እንደ እታ ክፍሊ ኣይዝክራን እየ። ኣይዝክራን ኢኻ፣ ግን ብገለ ብገለስ ትመጽእ እያ። እወ፣ እወ፣ ማለት እወ። እወ፣ ደሓን ይሰማዕ እዩ። ዳርጋ ኩሉ ነብስናስ ማይ እዩ ማለት እዩ። እወ፣ ናይ ዓለምን ናይ ነብስናን እውን ይመሳሰል እዩ። እወ፣ ይመሳሰል እዩ፣ ልክዕ። እሞ ከምኡ እየ ሓቲተካ፣ ጽቡቕ መሪጽካያ ኣለኻ። ናብ ካልኣይቲ ሕቶ ክንሰግር ደሞ ወይስ ኣኽለካ? እዋእ፣ ሎማዓንቲ መስመር ሰሪሓትልናስ ክንፍትን እምበር እንታይ ደኣ። ንፈትንዋ። ኣይፍለጥን፣ 660 ንወስድ ንኸውን። ማስካ ግበሮ። ኣራይ ሜሮን፣ እሞ ኣብ ካልኣይ ደረጃ ብዘይካ ቁጽሪ 3ን 6ን 10ን ካልእ ቁጽሪ ክትመርጽ ትኽእል ኢኻ። ደሓን 8 ሰጊረ ኣለኹ ብኣኡ። 8 ኣብዚኣ ክንከይድ ኢና። እዛ ሕቶ እዚኣ ብሓባር ክንሪኣ በል። እሺ፣ ኧረ። ኣብ ክልተ ዞባታት ሃገርና ብክልተ ስም ዝጽዋዕ ሩባ እንታይ ይበሃል? ኣብ ክልተ ሩባታት ሃገርና ብክልተ ስም ዝጽዋዕ? እወ። ኣብቲ ሓደ ዞባ ብኻልእ ስም ዝጽዋዕ እሞ ሰጊሩ ናብ ካልእ ዞባ ምስ ከደ ኸኣ ካልእ ስም ይወሃቦ። ሩባ ጋሽ ዶ ይኸውን? ካልኣይ ስም ኣለዎ ማለት እዩ፣ ሓቀይ? መረብ መስለኒ። እስኪ እንታይ ኢልካኒ? ሩባ ጋሽ፣ መረብ ከኣ ኣብ ዞባ ደቡብ። ኣብ ሩባ ጋሽ ከኣ ኣበይ? ሩባ ጋሽ ኣብ ባርካ። ኣብ ባርካ። ቅኑዕ መልሲ ሜሮን። እሺ። ንፉዕ ተማሃራይ ኢኻ ነርካ። ሓራይ 220 ምስ 110፣ 330 ኮይኑ ኣሎ፣ ከምዚ ትሪኦ ዘለኻ እቲ ረኺብካዮ ዘለኻ ሽልማት። ስለዚ እንተ ደኣ ንቐጽል ኢልካ ጽቡቕ፣ እንተ ደኣ ንጽናሕ ኢልካ 330 ሽልማት ኣለካ። በቃ፣ እሺ፣ ደሓን እንታይ እሞ፣ ከምቲ ዝበልኩኻ ሎሚ ካብ ስርሓትና እስከ ንፍትን። ንፈትን። እሺ፣ 110 ከኣ ግድን ክትህልወካ እንድያ ሕጂ። እወ፣ ተኣኪለ፣ እንቋዕ ተረጋገጸ። እሳ እሞ እንቋዕ ተረጋገጸ። ሓራይ፣ ክንሰግር ኢና በል። ናብ ሳልሳይ ደረጃ እሺ። ክንሰግር ኢና። ኣብ ሳልሳይ ደረጃ ካብ ቁጽሪ 1 ክሳብ 10 ኣለና። ኣብኣ እውን 8 ደሓን። 8። ጽቡቕ። በል፣ እዚኣ ምስ ጥዕና ምትእስሳር ኣለዋ። ጥዕና? ኣዋ። ደሓን ዲኻ ኣብ ጥዕና ዘለካ ፍልጠት ከምቲ ናይ ካልእ ድዩ? እወይ፣ እንድዒ ደሓን። ኣብቲ ካልእስ ደሓን ፍልጠት ዘለካ ኢኻ ትመስል። ሓራይ ክንከይድ ኢና ክንሪኣ። ኧረ። ንዕሸል ክሳብ 6 ወርሒ ጸባ ጡብ ኣደ ምምጋብ ነታ ኣደ ካብ ዘለዎ ጥቕሚ ሓደ ጥቀስ። ሓደ ማለት? ሓንቲ ጥቀስ። ካብ ጥንሲ ይከላኸለላ መስለኒ። ሓደ። ሓደ ጥቀስ እያ ትብል፣ ተሳጊሩ። ልክዕ። እሞ ብኻደ ወሲኽና ኣላ? እዋ፣ ግደፍ፣ ግደፍ። ግደፍ፣ ግደፍ፣ እዋ። ነቲ ቆልዓ ከ እንታይ ይጠቕሞ? እቲ ዕሸል። እዋ፣ ነቲ ቆልዓ ደኣ ብዓብዩ እውን እቲ ናይ መኣዛታት ንምርካብ ዝኸውን ነዚ ናይ ቪታሚን። ሓካይም ብተደጋጋሚ ይጸቕጡላ እዮም እዚኣ። ሓንቲ ኣደ ዕሸል ምስ ተወልደ ዝኾነ ይኹን ነገር ክወስድ የብሉን ክሳብ 6 ወርሒ። ማይ እውን ክወስድ የብሉን፣ ሓቀይ? ትፈልጣ ዲኻ? ከምኡ ይመስለኒ። ኣዎ፣ ኣዎ። ኣለዉኻ ድዮም ቆልዑ? ኣይ፣ ንኣሽቱስ የብልናን፣ ደሓን እዮም። ስለዚ ሓንቲ ኣደ ምስ ወለደት እቲ ዕሸል ክሳብ 6 ወርሒ ጸባ ጡብ ኣደ ጥራሕ እዩ ክወስድ ዘለዎ። ነቲ ቆልዓ ከም ዝበልካዮ ካብ ሕማማት ይከላኸለሉ እዩ። ኩሉ እቲ ዘድልዮ መኣዛታት ካብ ናይ ኣዲኡ ጸባ ይረኽቦ እዩ። ዝኾነ ዓይነት ካልእ ነገር ከዓ ክወስድ የብሉን። ማይ እውን እንተኾነ ማለት እዩ። ማይ እውን ካብቲ ጸባ ስለ ዝረክብ። ነታ ኣደኻ ብዘይካ ኣረሓሒቓ ክትወልድ ዝሕግዛ ካልእ ጥቕሚ እውን ኣለዎ። እቲ ማህፀን ናብ ቦትኡ ንክምለስ ከዓ ቀልጢፉ ናብ ቦትኡ ንክምለስ ይሕግዝ እዩ። ስለዚ ብዙሕ ጥቕሚ እዩ ዘለዎ ማለት እዩ። ሜሮን፣ 660 ተዓዊትካ ኣለኻ ሜሮን፣ ነመስግነካ። እሺ፣ እሺ። ፔተር፣ ኣሜን። ኣሜንና። እሺ። ንመጽእ ቀዳም ንራኽበና። ሓራይ ሕጂ እውን ካልእ ሰብ ኣለና። ሄሎ። ሄሎ። ሰላም። ሰላም። መልሲ ኣብ መስመር ደው ኢልካ ኣለኻ። መን ክብል? ሚካኤል እበሃል። ሚካኤል ካበይ? ካብ ኣስመራ። ኣስመራ። ካበይ ከባቢ? ፓራዲዞ። ፓራዲዞ። እዋ። ሓራይ ሚካኤል፣ እታ ጸወታ ትፈልጣ ኢኻ? እዋ፣ ፈሊጠ ኣለኹ። ሓራይ ቁጽሪ ምረጽ። ቁጽሪ ክንደይ ኣላ እሞ? ብዘይካ ቁጽሪ 4፣ 6፣ 8ን 10ን። 4 ኣላ። 2፣ 2። 4 ተመሪጻ እያ። 2፣ 2። 2። ሓራይ ቁጽሪ 2 እዚኣ ተደኣ ተዓዊትካ 110 ሽልማት ክህልወካ እዩ። ኦኬ። እታ ሕቶ በል ብሓባር ክንሪኣ። ተንብባ እንድሕር ኣለኻ፣ ካብ ምራራ ጀሚሩ ፍሸይ፣ ፍልፍል ሰሜናዊ ባሕሪ ማለት እዩ፣ ሓሊፉ ደንጎሎ፣ ቢዘን ክሳብ ዓዲ ሮሶ ዝዝርጋሕ 106,000 ሄክታር ዝሽፍን ስፍሓት ዘለዎ ሃገራዊ ሕዛእቲ ኣሎ። እዚ ሃገራዊ ሕዛእቲ እዚ እንታይ ይበሃል እያ እታ ሕቶ። ስም ኣለዎ። ብጀካ ሰሜናዊ ባሕሪ? ካብ ምራራ ጀሚሩ ሲ ብፍልፍል ገይሩ፣ ደንጎሎ ገይሩ ስጋብ ዓዲ ሮሶ ብቢዘን ሓሊፉ። ሕዛእቲ እዩ። እወ፣ እወ፣ ተረዲኤካ። ሕጂ እንታይ ዝበሃል እዚ ሕዛእቲ እዚ? እንታይ ይበሃል መሰለሽ? ገለ ኣንፈት ዶ ክበካ? እወ፣ ኣበን እስከ? ሕጂ ኣብ ሃገርና ሕዛእቲ ፈሊጥካ ኣለኻ እንታይ ምዃኑ ሓቀይ? እወ፣ ሃገራዊ ሕዛእቲ፣ እወ። እወ፣ እንታይ እዩ ሕዛእቲ? ሕዛእቲ ደኣ ንዝኾነ ነገር ተብሎ ማለት እዩ። ከምዚ ናይ ፍልፍል ሕጂ ሃገራዊ ሕዛእቲ ምሽ ይበሃል? እንታይ እዩ ማለት እዩ እሞ? ሕዛእቲ ተተባሂሉስ እንታይ እዩ? ዝኾነ ነገር ዘይኣትዎ ሕዙእ። ሕዙእ፣ እወ። እቲ ግረብ ኣብኡ ዘሎ ትቆርጾ፣ ካልእ ነገር ክትገብሮ ገለ ዘይፍቀድ ማለት እዩ። እወ። ስለዚ እንታይ ይኸውን? ንምግራብን ንእንስሳ ዘገዳምን ንኽትሕዝ ይጠቕመካ ማለት እዩ። እወ። ሰፊሕ ቦታታት ኣብ ሃገርና ገና ካልእ ቦታታት እውን ኣሎ። ሕዛእቲ ክኸውን እቲ ሰሜናውን ደቡባውን ቀይሕ ባሕሪ ኣሎ። ናይ ሓራምዝ ሕዛእቲ ተባሂሉ ጋሽ ባርካ ዝሕሰብ ኣሎ። ኣብ ቡሬ እውን ኣሎ፣ ኣይሮሪ፣ ኣብ ደሴት ታህላክ፣ ኣብ በዓል ከርከበት ገለ ሕዛእቲ ኣሎ እዚታት ዝተሓስበ ማለት እዩ። እዛ ድበልኩኻ ግን ድሮ ዘላ እያ። እንታይ እያ ስማ? ፍልፍል ድያ ትበሃል? ፍልፍል ኣይኮነትን። ኣይኮነትን። እንታይ ይበሃል? ፍልፍል ሰለሙና እንዲና ንብሎ። እቲ ቦታ ካበይ ናበይ ከም ዝኾነ ነጊረካ እየ ሓቀይ? እወ፣ ነጊርካኒ። ካብ ምራራ ጀሚሩ ፍሸይ ፍልፍል ሓሊፉ፣ ደንጎሎ እውን ሓሊፉ፣ ቢዘን ሓሊፉስ ዓዲ ሮሶ ዝዝርጋሕ እዩ፣ ሰፊሕ እዩ። ስለዚ ነታ ናይ ፍልፍል ዘላ በይና ቆንጭልካ ኣይትረኣያ። 106,000 ሄክታር እየ ዝብለካ ዘለኹ። ስፍሓት ኣለዎ። ቅናት ምድሪ ይበሃል? ኣጆኻ። ቀለቤታዊ ሕዛእቲ። ቅናት ኣላታ። ቅናት ምድሪ? ቅናት ምድሪ ኣይኮነትን። ኣጆኻ። ቅናት ኣላታ? ኣላታ ቅናት። ቅናት። ቀለቤታዊ ቅናት። ቅናት። ኣጆኻ። ዋ። ቅናታዊ ሕዛእቲ ማለት። እሞ ግዜ ዶ ክበካ? ዋ፣ ሓግዘኒ እምበር። ቅናት ኣላታ። ካብዚ ንላዕሊ ደኣ እሞ ትርር ኢላ ኢለ ስለ ዝሓሰብኩ እየ እዚኣ ከማን ነጊረካ እምበር። እወ፣ ተሪረ እንደ። ግን ዘይትርስዓ ክፍለጥ ከኣ ዘለዎ እዩ። እወ፣ ቅናታዊ ምድሪ፣ ቅናታዊ፣ ቀለቤታዊ ቅናት ኣላታ ምሽ ኢልካ? ኣዋ። 10 ካልኢት ክንበካ ዶ? እዋይ። ካብ ሕጂ ጀሚርና 10 ካልኢት። እምበር በታ ቅናት ኣይትምለስን እያ። ቅናት ደኣ ኣነ እንደ መሊሰልካ። እዋ፣ ባዕለይ እምበር ነጊረካ። እዋ። ሙሉእ ስም እንዲ እዚ? ኣዎ። ግድን፣ 10 ካልኢት ክንበካ ኢና ኢለካ ኣለኹ። ፈቕደልካ ዶ? ንኺድ በል። ኣረ። ትኸይድ ኣላ እታ ግዜ ራእያ። ግን 3 ሰከንድ ተሪፍካ ኣሎ። ክልተ፣ ሓደ። እታ መልሲ በል ራእያ። ሓምላይ ቅናት እያ ትብል ሓምላይ ማይክ። ቅናት። ምስናይ ይቕሬቱ ተስፋ ንገብር ካልእ ግዜ ትዕወት። ሓራይ ካልእ ሰብ ኣለና። ሄሎ። ሄሎ። ሰላም። መርሓባ። መልሲ ኣብ መስመር ደው ኢልካ ኣለኻ። መን ክብል? ተስፉ በሃል ካብ ኣቑርደት። ተስፉ ካብ ኣቑርደት። ተስፉ መን? ተስፉ ዮሃንስ። ኣራይ ተስፉ፣ ከመይ ጥዕና? ሰላም እዩ፣ ከመይ ከ? ግርም ግርም፣ ከመይ ጥዕና? ቤላ ቤላ፣ ሓሩር ገዲፍካ። ሓሩር ኣብ ኩሉ እዩ ዘሎ። ሓሩር ሓዊ እዩ ዘሎ። እንተላይ ኣብዚ። እዎ። ኣስመራ እውን ሓሩር ኣሎ። ሕራይ በል፣ እዎ። ቁፅሪ 1፣ 3፣ 5፣ 7፣ 9 ኣለና። ሓንቲ ምረፅ። ኣይዎ። 9። 9። ተስፋ ትገብር ትዕወት እዚኣ። ኣረ። ሓራይ፣ ታሕቲ ክንሪኣ ብሓባር። ኣረ። ተዋስኦ ገለ ትርኢ ዲኻ? እ? ፊልምታት ትርኢ ዲኻ ተዋስኦ? ብመጠኑ። ኣራይ፣ በል እዚኣ ሕቶ እዚኣ ከም ብበልካ እየ። ስነ ጥበበኛ ጽገ ተኽለሰንበት ብጫ ብዝብል መጸውዒ ስም ናይ ኣደ ገጸ ባህሪ ተላቢሳ ዝተዋስኣትላ ህብብቲ ናይ ትግርኛ ፊልም እንታይ ትበሃል? ሙሉእ ስማ፣ ሙሉእ ኣርእስቲ እያ ትበኒ ሕጂ እዚኣ። ኣብ ኤሪ ቲቪ ተፈንያ ነይራ። እዋ፣ ንእሽተይ ሓሙተይ፣ ንእሽተይ ሓወይ ክንዲ ሓሙተይ። ልክዕ መልሲ። ልክዕ መሊስካ ኣለኻ፣ ንእሽተ ሓወይ ክንዲ ሓሙተይ። ሓሙተይ። ስለምንታይ እዩ ከምኡ ድበሃል፣ ንእሽተ ሓወይ ክንዲ ሓሙተይ? እ? ንእሽተ ሓወይ ክንዲ ሓሙተይ እንታይ ማለት እዩ? እዋ። ሓሙታ እንታይ እዩ? ንእሽተይ ሓሙታስ ክንዲ ሓዋ እዩ። ምክንያቱስ ከም ሓዋ ትርእዮ እቲ ዝነኣሰ ታሽሙ ናይ ትገዛ። ንዓና ተተላ ኢኻ እዚኣ። ኣረ፣ ስለምንታይ ከምኡ ተባሂላ? ንመን ድያ ክትምርዓዋ ሓሲባ ነይራ እታ ፊልም ኣይረኣኻን እንዳ? እዋ፣ ንሓዋ። ሓራይ፣ ወላን ኣብታ ፊልም ከይናቱ። ሓራይ። ሓራይ ተስፉ፣ 110 ኣውሒስካ ኣለኻ። ሓራይ። ንቐጽል ወይስ ኣኽለና? ኣረ፣ ንቐጽል። ንቐጽል። ሓራይ። ስለዚ ተራ ተዓዊትካ ሕጂ 330 ክኾነልካ እዩ። ብዘይካ ቁጽሪ ሓራይ። 3፣ 6፣ 8ን 10ን ካልኦት መርጽ ትኽእል ኢኻ። ሓራይ። ኣታ፣ ቁጽሪ 7። 7። 7፣ ምስ ጥዕና ርክብ ኣለዋ እዚኣ? ሓራይ። እንታይ ዓይነት ዋህዮታት ደም እዮም ዘለውና ትፈልጥ ኢኻ ሓቀይ? እዎ። እንታይ እንታይ እዮም ዝበሃሉ? እዚ ኤ ኣሎ፣ ኤ ብሎ፣ ዋህዮታት ዳ በልካኒ? ዋህዮታት። ዋህዮታት ዓይነታት ደም ኣይኮንኩን እዮም። ጻዕዳት ኣለዉ፣ ቀያሕቲ ኣለዉ። እወ። ሕጂ ምስዚኣ ምትእስሳር ዘለዋ። ሓራይ። ሓራይ፣ ንኸይድ በል፣ እታ ሕቶ ብሓባር ክንሪኣ። ኤች ኣይ ቪ ኤድስ ብቐዳምነት ዘጥቅዖም ዋህዮታት ኣየኖት እዮም? ሓንቲ ዕድል እያ። እዚኦም ቲ ሴልስ ዝበሃሉ። እንታይ ዝበሃሉ? እዚኦም ነቲኦም ቲ ሴልስ ዝበሃሉ። ቲ ሴልስ። እወ፣ ኣብ ቀያሕ ጸዓዱ ዋህዮታት ደም ዝርከቡ ልክዕ፣ ንዖም ልክዕ፣ ዘጥቅዕ። ልክዕ። ልክዕ መልሲ። መርሓባ። ኣብ ጸዓዱ ዋህዮታት ቲ ሴልስ ዘጥቅዕ። እወ። ቁኑዕ መልሲ 220 ኮይኑልካ ኣሎ፣ 330 ኮይኑልካ ኣሎ። ኣባይ ቀኒየልና። እሞ እንታይ ንኺድ ዶ 660 ንግበር? ክንማኸር ጽናሕ፣ ሓንቲ ምስ መን? ኣኽለና ንኺድ በቃ፣ ንኺድ ትብል ኣላ ሰበይቲ። ኦ፣ ጽቡቕ። ተባዕ። ኧረ። ሓደ ይሕልፈቱ። ሓደ ይሕልፈቱ። እወ። መርሓባ። ፈቲንካ ሞታ ሓይሽ። እሞ ክንቅጽል ኢና ማለት እዩ። እወ። ሕራይ ጽቡቕ። ሕራይ ተስፉ በል ካብ ቁጽሪ 1 ክሳብ 10 ብዘይካ ቁጽሪ 8። ሕራይ በልካ። ንዓ ምረጽ በላ እምበር። እወ፣ እስከ ጽንሓኒ። እስኪ 10 ግበረለይ፣ ሙሉእ ክኾነልና ቁጽሪ። 10። ሕራይ፣ ዋይ፣ እዚኣስ ትፈልጣ ዲኻ ወደይ? ትርር ዝበለት እያ ትመስል። ደሓን። ዕድልና? እወ፣ ትኺድ። ክቕይር እሞ ቁጽሪ? ኣነ ምቕጻል ምቕያር የለን። ጸገም የለን፣ ደሓን ንኺድ። ንኺድ በል ክንሪኣ ኢና። ኧረ። ፈረንሳ ንመጀመርታ ግዜ ኣብ 1960 ፈተነ ኣቶሚካዊ ቦምብ ዝገበረትሉ ኣፍሪቃዊ መሬት ኣበየነይቲ ሃገር ይርከብ? ፈረንሳ እዚኣስ ብግምት ኢና ክንከይድ ማለት እዩ። እወ፣ ግምት እያ እዚኣስ። ክንደይ ግዜ ክትግምት ዕድል ክበካ? ደሓን ሓንቲ ኢኻ ታሽሙ። ሓንቲ ዕድል? ኣረ። ኣጆኻ። ኣይቨሪ ኮስት። ኣይቨሪ ኮስት? ኣይኮነትን። ሓንቲ ዕድል ክውስኸካ እየ ባዕለይ። ጋና። ጋና? ኣይኮነትን። ናብ ሰሜን ገጽካ ብኻ ከይድካ። እሞ እዚኣ ሰሜን? ወዲና ሕጅስ። በቃ፣ ወዚኣ ሰሜን ኣይፈልጣን እየ። ሰሜን ኣይፈልጥን እያ። ብዙሕ ኣይተወዓወዐትን ሓቃ ኢኻ። እታ መልሲ ክንሪኣ ኢና። ኣረ። ኣልጄርያ። መርሓባ። ስለዚ ኣረ። ተስፉ 110 ምስ በዓልቲ ቤትካ ዓዊትኩም ኣለኹም። የቐንየልና። ቴሌፎን ኣለና ሕጂ እውን። ሄሎ። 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 ሰላም። መርሓባ። ከመይ ውዒልካ? እግዚኣብሔር ይመስገን። መን ክብል? ዮናስ ፍስሐ ይበሃል። ዮናስ ፍስሐ። ካበይ ኢኻ ዮናስ? ካብ ሰምበል። ሰምበል። ከመይ ጥዕና? እግዚኣብሔር ይመስገን። ደሓን ድዩ? እግዚኣብሔር ይመስገን። ጽቡቕ፣ ጽቡቕ። በል ካብዘን፣ ካብ ቁጽሪ 1፣ 3፣ 5፣ 7 ኣለዋኻ። እወ። ሓንቲ ምረጽ። ቀዳማይ ዙርያ እንዲ? እወ። ቁጽሪ 1። ቁጽሪ 1። እወ። ኣራይ። በል ታሕተ ብሓባር ክንሪኣ። ኣራይ። እዚኣ ክትምልሳ ብዙሕ ዕድል የብልካን። ምናልባት ተበዝሓስ ክልተ ዕድል ጥራሕ እየን ክኾና ድኽእላ። ንኺድ በል። ዲጋ ጋሕተላይ ኣበየናይ ንኡስ ዞባ ይርከብ? ኣበየናይ ንኡስ ዞባ? ንኡስ ዞባ ሰሜናዊ ቀይሕ ባሕሪ። ሰሜናዊ ቀይሕ ባሕሪ ዞባ እዩ። ንኡስ ዞባ። ንኡስ ዞባ። ጋሕቴላይ። እዛ ዓዲ እንታይ እያ ወደይ? ንኡስ ዞባ? ንኡስ ዞባ። እኩት ደይላትካ መሬት። እኩት ደይላትካ ካብ ጴጥሮስ። ኣብዛ ኣፍካ ኣላ እኳ። እዎ፣ ከምኡ እንድያ ኮይና ኣቦይ፣ ንኡስ ዞባ ጋሕቴላይ። ዲጋ ጋሕቴላይ? ኣብ ንኡስ ዞባ ኣብ ጋሕቴላይ እምበር። እ? ጋሕቴላይ። ኣይኮነትን። ሓንቲ ዕድል ክበካ እየ። ኣራይ እስኪ፣ ዋይ። ኣባ ጴጥሮስ። እሺ። ኣበይ፣ ዋይ። ዲጋ ጋሕቴላይ? ኣፍዓበት? በቃ ይሓይሽ፣ ከምኡ ምባል ይሓይሽ። ኣብ ዞባ ሰሜናዊ ቀይሕ ባሕሪ እዩ። ቁሩብ ክእንፍተልካ። ኣፍዓበት ኣበይ እዩ? እወ፣ እስኪ። ምዃን፣ እቲ ዞባ ንኡስ ፈሊጥካ ዞባ? ኣለኻ፣ ሓደ እዩ። ግን ማራ ርሒቕካ እያ። እወ። ካብ ጋሕቴላይ ሳ ርሒቕካ እያ። ናይ መወዳእታ ዕድል እዚኣ ሓንቲ። ንኡስ ዞባ። ኣጆኻ። ንኡስ ዞባ። ጋሕቴላይ፣ ጋሕቴላይ፣ ጋሕቴላይ። እሞ ጊንዳዕ፣ ጊንዳዕ። እ? ንኡስ ዞባ ጊንዳዕ። ጊንዳዕ? ናይ ደኣ ክንሪኣ ዶ ብሓንሳብ? እ? ክንሪኣ ዶ? ረኺብካያ ኣለኻ፣ እወ። ንፉዕ፣ ንፉዕ። ኧረ። ኣረ ዮናስ። 110። ጽቡቕ፣ ጽቡቕ፣ ጽቡቕ። ኣረ ጴጥሮስ ሓወይ። ልክዕ፣ 110 ረኺብካ ኣለኻ። እሺ። እንታይ ንግበር? ንቐጽል ዋላ? እወ፣ ሂድናይ ደኣ። ንኺድ፣ እወ፣ ጽቡቕ። እወ። ንኺድ። ኣራይ፣ ኣብ ካልኣይ ደረጃ? እወ። ቁጽሪ 1፣ 2፣ 4፣ 5። እሳ ኣብ 1። 1 ሕጂ ቀዳማይ ዙርያ። 1 ይወጽእኒ። ስፖርት ከመይ ኢኻ? እ? ስፖርት። ብዝኾነ። ብዝኾነ ሕራይ ንፈትና። ማእኸላይ። ኡይ፣ መዚኣሲ፣ ሕራይ በል ንኸይድ ንርኣያ። ምንጥሌ እዛ 110። ንኸይድ እዚኣ ርኣያ። ኣብ ታሪኽ ፕሪምየር ሊግ ዝቐልጠፈ ሃትሪክ ዝሰርሐ ተጻዋታይ መን እዩ? ካብ መዓስ ጀሚሩ ማለት እዩ? ኣብ ታሪኽ እንድያ ትብለላ ኣብ ኩሉ። እወ። ዝቐልጠፈ፣ ቀልጢፉስ ሃትሪክ፣ ሃትሪክ ፈሊጥካ ኣለኻ፣ እንታይ ማለት እዩ? እወ፣ ሃትሪክ፣ እወ። ሃትሪክ እንታይ ሃትሪክ፣ ተኾይኑ ሱፐር ሃትሪክ ሃትሪክ ገለ ዝበሃል? እናበልካ። እንታይ ተኾይኑ ሃትሪክ ትብሎ? እንታይ ተገይሩ እዩ? ክልተ ሰለስተ ገለ ደእተወ። ክልተ ሰለስተ? እወ። ኣርባዕተ ሓሙሽተ ኸ? እወ። ሱፐር ሃትሪክ ኣሱ። ሰለስተ እያ ሃትሪክ ትበሃል። ኦኬ፣ ሃትሪክ። ኣረ፣ ሕጂ ሃትሪክ ዝሰርሐ። ኣረ፣ ሃትሪክ። ቀልጢፉ ኸ እዩ፣ ምሻሉ እታ ፀወታ ተጀሚራስ? እወ። ኣብ 3 ደቂቕ መልእ ግዜ እዩ ሃትሪክ ሰሪሑ እዚ ሰብ እዚ። መን ይበሃል? ደሓን እታ ጋንታ ዋላ ተነጊርካኒ እዚኣ ክንሓስበልካ ኢና። ናይቲ ጋንታ ተፃዋታይ። ኣርሰናል። ኣርሰናል ኣይኮነትን። ኦኬ። ሓንቲ ናይ መወዳእታ። ሓንቲ ናይ መወዳእታ። ስሙ ተኾይንካ ሰለስተ ግዜ ገለ ክትፍትን ትኽእል ኢኻ። እወ፣ እታ ጋንታ ግን ሓንቲ። እወ፣ ስሙ ደሓን ምሕሸኒ ሰለስተ ክትኮነለይ። ኣራይ፣ ፈትን። ኣታ ማቱ፣ ገለ ይብልካ እንድዩ? ዮናስ። እወ፣ ጽናሕ እስከ ጴጥሮስ። ኣጃ። ቹዝ የብሉ እንድዩ? የብሉን። ቹዝ የብሉ። እሞ ማንቸስተር፣ ማንቸስተር። ማንቸስተር ኣይኮነትን። ሰዓትና እውን ስለ ደኣኸለ ዮናስ፣ ቅንዕቲ መልሲ ኣይመለስካን። እሞ እንታይ? እሞ እንታይ ደኣ? እቲኣ 110 ክስእና ኢኻ፣ ግን እወ። ከመይ እሞ ክንገብራ ኢና ወደይ? እሞ መልስ ንእሽቶ ፈትን ወስኸኒ። ሓንቲ። ሕራይ። ጋንታ ደይኮነት ግን ስም። ስም። እታ ጋንታ ክነግረካ እየ። ስሙ ሕራይ። ስሙ ትነግረኒ። ንሳ ሊቨርፑል እያ እታ ጋንታ። ሊቨርፑል። ተፃዋታይ ናይ ሊቨርፑል እዩ ንሱ። ምስ ሳውዝሃምፕተን እናተፃወቱ ኣብ 2015 ቀልጢፉ ኖ። ክልተ ጎል፣ ሰለስተ ጎል ኣእትዩ ነይሩ ኣብ ሰለስተ ውሽጢ ጎል 2 ደቂቕን 56 ካልኢትን። እዚ ጀራርድ። ጀራርድ? ኣይኮነን። እሞ በቃ ኣብዚ ንላዕሊ ዳሞ። ሳላሕ ኸ፣ ሳላሕ፣ ሳላሕ፣ ሳላሕ። ሳላሕ፣ ሳላሕ ኣይኮነን። 2015። ኣርኢኻ ትገድፈኒ እታ ጴጥሮስ ሓወይ? እሞ እታ ክንገብር ፈቲና፣ ፈቲና ዮናስ። ስናይ ቅረቲ ግዜ ኣኺላትና ኣላ፣ ኣይመለስካዮን። እታ 110 እውን ክንስእና ኢና። ካልእ ግዜ ትዕወት ተስፋ ንገብር ዮናስ። የቐንየልና። ሰይዶ ማነ እዩ እቲ ተፃዋታይ። መደብና ኣብዚ ክንዛዝም ኢና። ዝኸበርኩም ተኸታተልቲ፣ እዚ መደብ እዚ ወትሩ ቀዳም ድሕሪ ቀትሪ ድሕሪ ዜና ዓረብ ተፈንዩ፣ ረቡዕ ምሸት ድሕሪ ዜና ትግረ ይድገም። ስለ ምክትታልኩም ኣዚና ነመስግን። ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ። ሰላም። ሰላም፣ ከመይ?